ሰላም ዝኸበርኩም ተዓዘብቲ ናይዚ መደብ፣ ከመይ ትኾኑ? ሎሚ ኣብ ሲኔማ ሮማ እየ ዘለኹ። ዕለት 28 ወርሒ 2 2025፣ ናይ ወርሒ 2 መወዳእታ ወርሒ ማለት እዩ። ኣብ ሲኔማ ሮማ ተኣኪብናሉ ዘለና ድማ ናይ ደራሲ ሰሎሞን ድራር መጽሓፍ ኣይሞተን መርሃዊ ክትምረቕ እያ ሎም መዓልቲ። ሕጂ ካብቲ ኣይሞተን መርሃዊ ኣቐዲማ ምስ ህዝቢ ዝተላለየት ግጥሚ እያ። ኣብ ጋዜጣ ሓዳስ ኤርትራ ኣብ ዝተፈላለየ ጽሑፋት ኣብ ቅነ 20 ሰነ ብዙሕ ግዜ ናብ ህዝቢ ተዘርጊሓ እያ። ሕጽር ዝበለ፣ ሰሎሞን ድራር ኣብ ብዙሕ ዓይነት ንጥፈታት ናይ ስነ ጥበብ ዝነጥፍ ዓቢ ኣርካን ስነ ጥበበኛ ናይ ሃገርና እዩ። ብወገን መጽሓፍቲ እንተርኢና፣ መኸተ፣ ዕጫ ሓንቲ ስድራ፣ ቅያ 18 ደቃይቕ፣ ቅያ ናይ ኮማንዶ ዝጸሓፈ እዩ። ኣብ መጽሔት እውን ሓበን፣ ፍኖት፣ ሻሞት ዝብላ መጽሔታት ኣሰናዲኡን ኣብ ቅነ ናጽነትን 20 ሰነን ድማ ኣብ ዝተፈላለየ መጽሔታት ኣብ ምስንዳእ ብሽማግለ በዓላት፣ ባህላዊ ጉዳያት ህግደፍ ኣብ ዝውደብ ናይ ፌስቲቫላትን ናይ ካልእን መደባት ድማ ኣብ ዝተፈላለየ ከም ዳኛ ኮይኑ እውን ዝሰርሐ ዓበይ ስነ ጥበበኛ እዩ። ብጀካ እዚ ኣብ ምድላው መጽናዕታዊ ጽሑፋት፣ ህወሓት ብዓይኒ ሰነዳት በብክፋላቱ ዝኸደ መጽናዕታዊ ጽሑፍ ዘቕረበ ስነ ጥበበኛ እዩ። ተኸታተልቲ ፊልምታት ዝባን ሕግባ፣ እምነት ዝብላ ፊልምታት ዝጸሓፈ ዝኣለየ ስነ ጥበበኛ እዩ። ሰሎሞን ድራር ቅድሚ ናጽነት ናይ ሰሎሞን ድራር ግጥምታት ተዋሂቦም ዝደረፉ ደረፍቲ ወዲ ትኹል፣ ጓል ኣንከረ፣ ታንኪ፣ ብርኽቲ ወልደስላሴ ማለት እዩ፣ ሊያ ጎይትኦም፣ ሙሉጌታ በየነ ወዲ ዛግር፣ ኣኽሊሉ ተፈኖ ክንጠቅስ ንኽእል። ዕብይ ዕብይ ዝበሉ ዝረሳዕክዎም ክህልዉ ይኽእሉ እዮም። ብዝኾነ ግን ብዝሕ ዝበለ ደርፍታት ዝሰርሐ ስነ ጥበበኛ እዩ። ድሕሪ ናጽነት እውን ስራሓት ናይ ሰሎሞን ድራር ተቐቢሎም ጽቡቕ ስም ዝረኸቡ ኣበባ ሃይለ፣ ሄለን መለስ። የው ጸብላዲ ሻመይ ኣይኩን ልቢ። ጓል ኣንከረ፣ ርምዴት። ርምዴት ኣለምን ማዕበልን ምስ በዓል ቤታ ማለት እዩ። ኣቤት ድርብ ሞሳ ይሰስን ዘርኢ ኣንበሳ። ዝኸብረት ርስትኻ እምበሪ ዓድኻ፣ ዓድኻ። ተስፋ ህይወት። ነይዛን ምንጪ ብያተይ ዛመሬት ከም ቅቡል ፈውሲ ማይ ድጋም ተስፋ ዓወተይ ክሕይል ባንዴራ ክብረይ ከም ባይብል። ፍረ ህይወት በሪሁ። ዓመፅ ይጠናነጉ ሓሶት ጠኒሶም ሓሶት ክፋእ ይውለዱ ሕማሙ ካብ ደገሶ እቲ ደመኛ ባዕሉ ከሳሲ ባዕሉ ዝኸውን ዳኛ። ብርክት ዝበለ እዩ። ገለገለ ኢና ንኣብነት ኢና ንጠቕሶ ዘለና እምበር፣ ኣዝዩ ብዙሕ ስራሓት እዩ ሰሪሑ ሰሎሞን ድራር። መመረቕታ መጽሓፍ መርሃዊ ኣይሞተን ኣይተጀመረን ኣሎ፣ ኣብ ምድላው እዩ ዘሎ። ሕጂ ምሳና ዘሎ ዓቢ ገጣሚ መለስ ንጉሴ ምሳና ኣሎ። መለስ፣ ከመይ ውዒልካ? እግዚኣብሔር ይመስገን። ደሓን ዲኻ? ደሓን እዩ። ከመይ ኣሎ? ኣይስማዕ ዶ ኣሎ? ይስማዕ ኣሎ፣ ይስማዕ፣ ይስማዕ ኣሎ። መርሃዊ ሞይቱ ዝብል መን እዩ? ዝያዳ ከማን ኣነሳ ተዓጅበኒ ማለት እቲ ናይ መስዋእቲ ነገራት ሲ፣ ኩሉ ግዜ እሳ ትገርመኒ እያ። ምክንያቱስ መርሃውስ ኣይሞተን። መርሃዊ ሞይቱ ዝብል ስም መን እዩ? ካብ ንፋስ ሓርነት ዘየዳምጽ ደሃዩ። ምክንያቱ ሲ ሽዑ እቲ ናጽነት ምስ መጸ ኣብዚ ዝነበረ ናይቲ ሰብ ዋዕዋዕታ፣ ናይ ሓጎስ ሆ ዝነበረ፣ ካብቲ ጎደና ሓርነት ዝነበረ፣ ካብቲ ንፋስ ሓርነት ሽዑ ኢኻ ስዉእ ከም ዘይሞተ ትፈልጥ። መርሃዊ ከም ዘይሞተ ሲ ሽዑ ርኢናዮ። ምክንያቱ ሲ ንሕና ንኽንፍጠር ሲ መርሃዊ ሞይቱ። መርሃዊ ግን ኣይሞተን። መርሃዊ ሞይቱ ዝብል ተጋግዩ። ካብ ንፋስ ሓርነት ዘየዳምጽ ደሃዩ ትብል ክሳብ ሎሚ ኣብ ልበይ ኣላ። ሰሌ ፍልይ ዘብሎ ነቲ ስነ ጥበባዊ ብቕዓት ወይ ንሓደ ግጥሚ ግጥሚ ከብሎ ዝኽእል ነገራት ይፈልጦ እዩ። እዋ። ኩሎም ነቶም ስውያን ንግግራት ኣብ ግጥሚ ዘለዉ፣ ነቶም ኩሎም ሓይልታት፣ ሓይሊ ትዕዝብቲ፣ ሓይሊ ስምዒት፣ ሓይሊ ሓሳባት፣ ኩሎም እዚኦም ሰልየ ይፈልጦም እዩ። ነቶም ስውያን ንግግራት ብሲምቦል ከመይ ትጻወት፣ ብኣይሮኒ ከመይ ትጻወት፣ ብፓራዶክስ ከመይ ትጻወት፣ በቶም ቃላት ከመይ ትጻወት፣ ብጽንጽዋይ ከመይ ትጻወት፣ ብሕንቅል ሕንቅሊተይ ከመይ ትጻወት ሲ ጽቡቅ ገይሩ ይፈልጦም እዩ። ዝያዳ ኩሉ ከኣ ዋላ ኣብ መኸተ ከም ዝረኣናዮ ናይ ነቲ ባህሊ እውን ይፈልጦ እዩ ሰልየ። ሕራይ ዝኸበርኩም ተኸታተልቲ፣ ኣብ ምድላው ናይታ መጽሓፍ መመረቕታ መርሃዊ ኣይሞተን ኢና ዘለና። ክሳብ ሕጂ መጽሓፍ መመረቕታ ኣይተጀመረን ኣሎ። ሕጂ ምሳይ ዘላ ድምጻዊት ፍረ ህይወት በሪሀ እያ። ከመይ ፍሩ ሽኮር? ዓቢ ቃል ሓወይ። እዚኣ ከም ክትራ እንደ ዝሓስባ ካብ ማዕጾ ኢኻ ጎቲትካ ኣምጺኻኒ። ማለሽ። ብጣዕሚ እየ ፈሪሐ ዘለኹ። ደሓይና ሰላም። እስከ ንሰለ ግለጽዮ በቃ። ዋ፣ ንሰለ ደኣ እሞ ከመይ ገይረ ክገልጾ? ክገልጾ ኣይክእልን እየ። ሰለ ኣዝዩ፣ ማለት በቲ ናተይ ዓቕሚ ክገልጾ እንድሕር ኮይነ፣ ንዓይ ሰለ ኣያ እዩ፣ ኣቦ እዩ፣ ኣርቲስት እዩ። ኣነ ከዓኒ ኣብ መድረኽ ደይበ ንክደርፍ ዝሓገዘኒ ኣያ እዩ ማለት እዩ። ክገልጾስ ኣይክእልን እየ በቃ። ከየንእሰሉ። ኣያይ? ኣላ ሪኣታ፣ ኣላ ትሪኣ? ዋ፣ ኩሉ ኣቦ። ኣቦ? በቃ። ይኣኽሎ? እሞ ካልእ ደኣ እሞ ከየውሕደሉ እንዴ እናፈርሐ ካብኣ ንላዕሊስ እንታይ ኣላ? ካበያ ንሓውን ኣቦንስ እንታይ ኣላ ንላዕሊ እሞ? ፍሬህይወት ሓብቲ፣ በቃ። ክንደይ ደርፊ እዩ ሰሪሕልኪ ሰሌ? ዳርጋ ኩሉ ደርፍታተይ ሰሌ እዩ ሰሪሕዎ። እዋ። ገለ ቁሩብ ቁሩብ ደርፍታት እየን ኣብ ጉጅለ ባህሊ ሳዋ፣ በዓል ኣኪለ ገለ ሰሪሖምለይ እምበሪ፣ ዳርጋ ዝበዝሕ ደርፍታተይ ምስ ሰሌ ዝሰርሖ ስራሕ። እዋ፣ ሰሌ ሰሪሐዮ። ብዝያዳ ንዓይ ኬፍ ትበኒ፣ እታ ንኺድ ጥራይ እያ ኬፍ ትበኒ። ሕጂ ከማን ንኸይድ ኢና ዘለና፣ ምሽ? ኦፍ ኮርስ፣ ምኻድ እዩ። ምኻድ እዩ ዘሎ። እዋ፣ እዋ። እቲ ጉዕዞ ደው ኣይበለን። ኣይበለን። ንኺድ ባ፣ ቁሩብ ባ ድረፍለይ ፍሬህይወት፣ ኣጋብዝዮም እስከ። ብምኽንያት መመረቕታ ናይ መጽሓፍቲ ጋብዝለይ ብድምጽኺ። ንኺድ ኣሕዋት፣ ንኺድ ኣሓት፣ ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳን ዘረባ፣ እታ ዓለሞም ተባልዩ ትሕባ፣ ጸብዒት ንስሪ ኣዕዊርዎም ንዓይና። ንኺድ፣ ንኺድ፣ ንፍጠር ዓለምና፣ ንኺድ፣ ንኺድ፣ ብርሃን ቅድሜና። ኣነ ምስ ድምጻዊ ተሓዚለ እየ ደራፊ ድኾን እምበር፣ ኣነ ደራፊ ኣይኮንኩን። ኣይ፣ ንፉዕ ኢኻ። ንፉዕ ኢኻ። ኣይሞተን፣ ኣይሞተን መርሃዊ፣ ኣይሞተን፣ ኣይሞተን መርሃዊ፣ ኣይሞተን፣ ኣይሞተን መርሃዊ። ሕጂ ኣርቲስት ሃኒባል በለጾም ምሳና ኣሎ። ከመይ ሃኒባል? ደሓን ዶ፣ ከመይ ኣላ? ኣቐዲመ የመስግነካ። ታንክ ዩ። ኣነ እውን ኣብ ማዕጾ ርኽብ ኣቢለ ጉትት ኣቢለ የምጽኤካ። እዎ። እስከ ሰሌ ግለጾ። እዉ፣ ሕጂ እንታይ ምስለካ፣ መጀመርያ የቐንየለይ። ንባባ ሰሌ ኸኣ እንኳዕ ናብዚ ኣብቅዖ፣ ከብቅዖ ዝኽእል ኣካይዳ ስለ ዝጸንሖ ኸኣ እዩ ናብዚ መጺኡ ዘሎ ገለ። እንኳዕ ሓጎሰና እየ ክብል ዝኽእል፣ ምኽንያቱ፣ እቲ ካብ ንሕና ከይተፈጠርና ከለና ኣብ ታሪኻዊ እዋን ካብቲ ናይ ግዜ ቃልሲ ዝነበሩ ግጥምታት ስጋብ እዚ ድሕሪ ናጽነት ንሕና ዘርከብናሉ ይኹን ቅድሜና ዝነበረን፣ ኣብ ዝተፈላለየ ዝነበረ ብመጽሓፍ ክስነድ እሞ ኸኣ ንወለዶታት ክቕመጥ ስጉምቲ ምውሳዱስ ካብቲ ቅድሚ ሕጂ ዝገበሮ ታሪኽ ሕጂ ኸኣ ዝገበሮ ታሪኽ ዓቢ። ኣነ ናተይ መረዳእታ ማለት ሕጂ ንባባ ሰሌ ክገልጾ ዓቕመይ ኣይኮነን እንዲ፣ ግን ሓጎሰይ ጥራይ ክገልጽ ዝኽእል ኣነ። ሓጎሰይ ከኣ ከምዚ ክገልጾ ዝኽእል ኣይኮነን፣ ግን ዋላ ክገልጾ ተፈተንኩ ከምዚ ከየጉድሎ እንደ ፈሪሐ። ባባ ሰሌ ባይዘወይ ከመይ ምስለካ ንዓይ፣ ከምዚ ሓደ ዓቢ መርኣያ እዩ ንዓይ። ማለት ኣያና እዩ፣ ኣቦና እዩ፣ ኣብ ታሪኽ፣ ኣብ ኩሉ ነገርሲ ከምዚ መራሒ እዩ ነው። ሶ ከምኡ ብምዃኑ ሲ፣ ከምዚ ናትና ብልጫ፣ ንሕና ጽቡቕ ድሕር ንኸይድ ኣለናስ፣ ባባ ሰሌ ብዚ ሞያ ስለ ዘሎ ኮይኑ ይስምዓኒ ንዓይ። ከዋኽብቲ ጥበብ እናረሓቑ ወናረሓቑ፣ ብዝኸድዎሲ መሊሶም ይደምቁ፣ መሊሶም ይደምቁ። ሓራይ ዝኸበርኩም ተኸታተልቲ፣ ሕጂ ምሳና ዘለዋ ወይዘሮ ሓዳስ ሃይለማርያም እየን። በዓልቲ ቤቱ ንደራሲ ሰሎሙን ድራር ምዃነን እየን። ከመይ ኣለኽን? እግዚኣብሔር ይመስገን። ንዕኦም ሒዝናሲ እግዚኣብሔር ይመስገን። ንመን እዩ? ንኽቡር በዓል ቤተይ። እሶም ከኣ ንዓኽን ሒዞም? እወ፣ ኣወል ቡነይ። እወ። ኣወል ቡነይ። ኣወል ቡንክን እዮም። ኣወል ቡነይ እዮም። ጽቡቕ፣ ናይ ብሓቂ ኣብነት ዝኾነ ምክብባር እዩ ናይ ብሓቂ። እወኒ። ሰሌ ሎም መዓልቲ መጽሓፍ ኣመርቕ ኣሎ። እወኒ። ቅድሚ ሕጂ እውን ብዙሓት መጽሓፍቲ ኣመሪቑ እዩ። እወኒ። ናይ ፈለማ ኣይኮነን፣ ዓቢ ደራሲ፣ እወ። ብዙሕ ኣበርክቶ ዝገበረ ኣብ ስነ ጥበብ እዩ። እወኒ። ንዓኽን ክሓተክን ዝደለኹ ነገር ግን፣ ደራሲ ኩሉ ግዜ ካብ ግዜ፣ ካብ ናይ ውላዱ፣ ካብ ናይ በዓልቲ ቤቱ፣ ካብ ናይ ሓዳሩ ግዜ እንዳፈንጨለ ወይ ከዓ እንዳወሰደ እዩ መጽሓፍ ዘፍሪ እሞ፣ ግዜ ኣብ ምሃብ ንሓዳሩ ከመይ እዩ ሰሌ? ከመይ ትገልጾ? ዋ፣ እዚ ኩሉ እዩ፣ ኩሉ እዩ። ኩሉ እዩ ዘማልእ። ኩሉ ማልእ። ኣነ ዕድለኛ፣ ንስኻ ዕድለኛ እዩ፣ ብዙሕ ነብል ኣይኮናን። ንፉዕ በዓል ሓዳር ኣብነታዊ ክንበል ንኽእል ኢና? እወ፣ እወ፣ እወ። ኩሉ እዩ ዘማልእ፣ ሓዳሩ ማልእ፣ ስርሑ ማልእ። እንድዒ ናተይ ኮይኑ ከጋነን ከይመስለኩም እምበሪ ናይ ሰሎሞን መግለጺ የብሉን። ኣታ ክንደይ ተዓዲለ ሃገር ኢለ፣ ኣታ ኣነስ ተዓዲለ። ወረ ክንደይ ተዓዲለ ዓደይ ኢለ፣ ኣታ ክንደይ ተዓዲለ። ኣታ ኣነስ ተዓዲለ ክብረይ ኢለ፣ ኣታ ኣነስ ተዓዲለ። ንስነ ጥበበኛ ሰሎሙን ድራር፣ እዚ ልዕሊ 200 ገጢምዎ ዘሎ ካበይ ኣምጺእኻዮ ኢልና ዘይንሓቶ። እቲ መንፈስ ድዩ በብግዜኡ ኣብ ዝተፈላለየ ቦታ፣ መደኒ፣ ሱዳን፣ ዓራግ፣ ተኾምቢያ፣ ዓዲ ቀይሕ፣ ኣስመራ እናመጸ ግጠሞ ዝብሎስ፣ ዋላስ ካብቲ ከባቢኡ ዝተገንዘቦ እዩ? ወይስ ከምቲ ኣብ መእተዊ መጽሓፉ ዝብሎ፣ ወዲቓ እዩ ወዲቕዎ? ዶስ ከምታ ኣብ መወዳእታ ዘላ ግጥሙ ወይ ድማ ኣብዛ ናይ ዕድመ ወረቐት ተዋሃበትና ግጥሚ ከሳሲ እዩ ተሓርዩ? እንታይ እሞ ክንብል? እስከ እታ ግጥሚ ነስተውዕለላ። ግጥሚ ርእሲ ትብል። እንቋዕ እኳ ተማሕረት ርእሲ ግጥሚ ከተሳሲ። ካብተን ኣርባዕተ መሓውሩ እታ ኣብ ክንዲ መላእ ኣካላት ርእሲ ብዓቢኡ በጃ ሃገር ዝተኸፍለት እግሪ ንርእሲ ስነ ጥበበኛ ሰሎሙን ካብ ካልእ ተሳሲ ግጥሚ ከተሳሲ ዶ ቀሲባታ ትኸውን? እንታይ እሞ ክንብል? ዝገርም እዩ። ኣብ ሓዘን ስሒቓ፣ ኣብ ሓጎስ ነቢዓ። ዋይ ተገላቢጦሽ። እዚ ስነ ጥበበኛ ሰሎሙንሲ እንታይ ኮይና እያ ኣብ ሓዘን ስሒቓ፣ ኣብ ሓጎስ ከኣ ነቢዓ? እንታይ እሞ ክንብል? ኣነ ነዛ ርእሲ ስነ ጥበበኛ ሰሎሙን ዝብላ የብለይን። እታ ጠንቃም ዘየላ እግሪ ከሳቲት ብርሃን ዶ ተገላቢጦሽ ከም ዝሓስብ ሓንጻጺ ስትራቴጂ፣ ከምኡ እውን ኣብ ህይወቱ ድልዱል እምነት ክህልዎ መጻኢ ዝእንፍት ነቢይ ገይራቶ ትኸውን? መልሲ ናባኹም እዩ። ከዋኽብቲ ጥበብ እናረሓቑ ወናረሓቑ ብዝኸድዎ ሲ መሊሶም ይደምቁ፣ መሊሶም ይደምቁ። ኣካ ኸዱ ኸዱ ከዱ ተመሪጾም ብብርዖም ወርቂ ዝመወጾም። ሕጂ ምሳይ ዘላ ከምዚ ትርእይዋ ዘለኹም ወይኒ ሰሎሙን እያ፣ ጓሉ ንደራሲ ሰሎሙን ድራር እያ። ኣዝያ ዝመሰጠትኪ ደርፊ ናይ ወላዲኺ ግጥሚ ዝሰርሓልኪ ሓደማ ማለት እዩ፣ ዓይነት እያ? ኩለን እንድየን፣ እቲኣ ቀንዲ ናብ ህዝቢ ክስታይ ዝገበረት ግን እታ ናይ ቤት ንሰውራ ዝሰራሕናያ ንሳ እያ። እንታይ ትብል እያ? ዓደይ። እስከ ንእሽተይ ብድምፅኺ ከተስምዕና ትኽእል ዲኺ? ሰዓል እንዳ ሒዛ ንበርዋ። ደሓን። ክርድኡልኪ እዮም፣ ሰዓል ሓሚምኪ ከም ዘለኺ ክርድኡልኪ እዮም ግን። ዓደይ ትጓዩ ወስኪሰ፣ ዓደይ እነኾ እኳ ኮኪሰ፣ ዓደይ ክትበጽሕዮ ትምዕዶ፣ ዓደይ በጺሐልኪ ትምዕዶ። ኣላ ኣብታ ኣፋ። ብሌን ዓይኒ ኣልቦ መዘና፣ ፍኖት ህይወት ድሙቕ ብርሃና፣ መንነተይ ነባሪት ሃብቲ፣ ወትሩ ልቢ ከም ሓወልቲ። ዛንታ ሳሕል እኮ ዝክራ፣ መዳሕንተይ ተቐብሮ። እዋ፣ ሰሎሙን ዓቢ ደራሲ እዩ። ካብተን ቀዳሞት መጻሕፍቱ ብሕልፊ እዛ ናይ እንታይ ዝበሃል እዛ ናይ ስርዒ ኮማንዶ ዝሰርሓ ዝዓበየት መጽሓፍ እያ። ከምኦም ዓይነት ደረስቲ ኩሉ ሃድማኒ ጸጋ እዩ ናብዚ ሃገር። ሕጂ ነቲ ጸጋ እዚ ግን ብኸመይ ትጥቀመሉ እንድዩ? ሰሎሙን ካብቶም ኣዝዩ ዝጥቀመሉ ነቲ ጸጋ እዚ እዩ። ሰሎሙን ነቲ ጸጋ ጥራሕ ኣይኮነን ዝጥቀመሉ። ልዕሊኡ ከይዱ፣ ክንኡ ከይዱ ከማንሲ ነቶም መንእሰያት ከይተረፈስ ኣብ ስነ ጽሑፍ ከመይ ገይሮም ክነጥፉ ከም ዘለዎም ምኽሪ ዝህብ። ስለዚ ብኸምዚ እየ ክገልጾ ዝኽእል። ዓቢ ደራሲ፣ ብጣዕሚ ዝምስገን ደራሲ እዩ። ኣብ ታሪኽ ኣተኲርካ ኣብ ዝሓለፈ ዓመት ዓበይቲ መጽሓፍቲ ጽሒፍካ ኢኻ። ብህዝቢ እውን ጽቡቕ ተቐባልነት ረኺበን። ሰሎሞን ከ ከም ናይ ታሪኽ ጸሓፊ ከመይ ይምስጠካ ብውልቅኻ? እወ፣ ኣነ ንሰሎሙን እኳ ብሓቂ በቲ ዓቢ እንድየ ዝጽበዮ። በቲ ዓቢ ማለትሲ ንሕና ዘይተበርበረ ሃብቲ እዩ ዘለና፣ ዘይተበርበረ ግምዣ ኣለና። ምናልባት ምስ ካልኦት ሃገራት ኣወዳዲርካ ክትሪኦ እንከለኻ፣ ብሕልፊ ኣብዚ ኣፍሪቃ ክትሪኦ ከለኻ፣ ክንዳና ቅርሲ ዘሎ፣ ክንዳና ታሪኽ ዘሎ፣ ክንዳና ነዊሕ ዝተቓለሰስ ዳርጋ የለን ክበሃል ይከኣል እዩ። ሶ ነዚ ግን ኣይበልናዮን ኣለና፣ ኣይቦርበርናዮን ኣለና። ስለዚ ነዚ ምብርባር ሓላፍነት ናይ በዓል ሰሎሙን እዩ። በዓል ሰሎሙን ክገብሮ እንድሕር ዘይክኢሎም፣ እቲ ዝመጽእ ዘሎ ወለዶ ካብ ቀዳማይ ኢድ ክትረኽቦ ኣለኻ ታሪኽን ካብ ካልኣይ ኢድ ክትረኽቦ ወይ ኣብ ሳልሳይ ክትረኽቦ ከለኻ እናጎደለ፣ እናጎደለ፣ እናጎደለ እዩ ዝኸይድ። ካብ ቀዳማይ ክትረኽቦ ከለኻ ግን ብጥሪኡ ኢኻ ትረኽቦ። ስለዚ ነዚ ጥረ ሃብቲ እዚ ድማ ምስ በዓል ሰሎሙን እዩ ዘሎ እሞ ተስፋ እገብር በዓል ሰሎሙን ነዚ ጉዳይ እዚ ክገብሩ ሓደ መዓልቲ እዮም። የቐንየለይ ኢንጂነር። ያ፣ እሞ፣ ያ። መመሊስ ክበርኽ ሜሪ፣ የቐንየልና። ኣብዛ መጽሓፍሲ፣ ሰሎሙን ድራር ሓንቲ ዝመሰጠትኒ ብኽፉት ልቢ ዘዕልላ ኣላ። ኣብኡ እንታይ ድብል፣ ኣብ ገጽ 158 ኣላትኩም፣ ወይ ንጓለይስ ጎቢዛ ኢሉ፣ ወይ ንጓለይ ጎቢዛ ኢሉ። ድሓር ክልተ መዓልቲ ሓደ መንእሰይ ብመኪና ገይሩ ከዛውራ ብጨረፍታ ርእዮም ኢሉ ማለት እዩ። እሳ እውን ሪኣትኒ እዩ ዝብል ኣብቲ መጽሓፍ። ድሓር ኣይደንጎየትን ግን ሓደ ሙሴ ኤፍሬም ዝበሃል መንእሰይ ንሓዳር ደልየኒ ኣሎ እሞ ጽባሕ ሰንበት ገዛ ስድራ ክሰድድ እዩ፣ ስለዚ ተዳሎ ኢላቶ ሰሌ። ሰሌ ኸኣ ኖ ኖ፣ ቅድሚ ስድራ ምስዳዱ ኣነ ክረኽቦ ኣለኒ ኢሉ ኣብ ኢምፔርያል ሆቴል ቆጺርዎም ንኽልቲኦም ማለት እዩ። ድሓር እንታይ እዩ ዝብሎ? እዚ ወደይ ጽቡቕ ንጓለይ እንቋዕ ፈተኻለይ። ግንሲ እዛ ጓለይ ሕማም ናይ ስነ ጥበብ ኣለዋ። ሕጂ እቲ ደርፊ፣ እቲ ምድራፍ፣ እቲ ስነ ጥበብ ከኣ ለይትን ቀትርን ስራሕ የብሉን ኢሉ። ለይትን ቀትርን እዩ እቲ ስራሕ። ሕጅስ ምሸት ተጸውዕዋሲ ተፍቅደላ ዶ? ዋእ፣ ባዕለይ ኣብጺሐ መልሳ። ሕራይ ቁጽሪ ሓደ ሓሊፋ ኣላ እዚኣ ማለት እዩ። ካልኣይቲ ኸኣ፣ ወይ ንጓለይ ደራፊት እንድሕር ኮይናሲ ኣብ መድረኽ ደይባ ክትደርፍ እያ። ክትደርፍ እንከላ ገሊኦም ብስምዒት ኣብቲ መድረኽ ደይቦም ክስዕምዋ እዮም። እዚኣ ክትጻወራ ዶ? ዘይእምነት እዩ ደይወሳኒ። እተፍቅራ ሰብ እኮ ኣብ ገዛ እውን ገዲፍካያ ክትከይድ ከለኻ ብድሕሬኻ እንታይ ትገብር እንታይ ዶ ትፈልጥ ኢኻ? እምነት እዩ ወሳኒ ብል። ክልተ ሓሊፉ። ኣነ ገሪምኒ ክሳብ ክንደይ ጅግና ሓሙ ኮይኑ ጸኒሑ ማለት እዩ። ጅግና ገጣማይ ጥራይ ኣይኮነን። ደሓር እንታይ ኢልዎ? በል ጽባሕ ሰንበት ስድራኻ ሒዝካ ምጻእ ዝወደይ ኢልዎ። መቸም እዚ ሰብኣይ ጓሉ ከመይ ይሕጎስ ይኸውን እንድዒ። ሽዑኡ እቲ ዝገረመኒ ኸኣ ወይኒ ደርፊ ጀሚራ። ደርፊ ክትጅምር እንከላ ንበዓል ቤታ ዝበቅዕ ግጥሚ ሰሌ ገጢሙ ማለት እዩ። ሓሙስ ንሰብኣይ ጓሉ ገጢሙሉ። እንታይ እዩ ዝብል? ንጉስ እምነት ኣምላኽ እዩ ሓርዩለይ፣ ኣምላኽ ንህይወት። ኣንታ ንጉስ እምነት፣ እምነት ብእምነት እዩ ነብሲ ፍቑራት በጺሑ ገነት። ኢለ መሰል ኢለ ኣታ ኣነስ ተዓዲለ። ረቂቓ ረጒዳ ንሳያ ሕብስተይ፣ በረኸት ሓዊሳ ትዕግብ መንፈሰይ። ጸቢባ ገፊሓ ጽላለያ ንሳ፣ ክጠሚ ክጸግብ ኣነ ኣለኹ ከርሳ። ካብኣ ክርሕቕ ዝሕውሕው ይብለኒ፣ ምስ በሊሕ ኣእምሮይ ዓቐብ ይኾነኒ። ከም ጥበበኛ ክብለላ ኣብ ዝብለሉ፣ ንኤርትራውያን ጉዳያታን ንመዋእሉ ብኣኣ ንኽርእየንን ብእአን ንኸርእየናን ከይሕለልን ዘጥረየን ኣጠማምታ ዘለዎ ይመስለኒ። እታ ቀዳመይቲ፣ ሓይሊ ህዝቢ፣ ሓይሊ ሓፋሽ ተኣምር እውን ከም ዝፈጥር እያ። እታ ካልኣይቲ ድማ፣ ብርሃንቶም መርሃውቲ ዝብሎም ሰማእቲ ክሳብ ዝመርሓና ምጽማይና ለከንቱ ፈጺሙ ከም ዘይከውን እያ። ሰሌ ብዓቕመይ ኣነ እውን ምሳኻ እንዳተማሃርኩ ገለ ገለ ሰሪሐ ኣለኹ። ኣብ ላዕልን ኣብ ታሕትን ከከም ደረጅኡ ኢኻ መንእሰይ ዝኸዶ እሞ፣ ከመይ እዩ እዚ ባህሪ እዚ? ህያብ ድዩ? ብልምምድ እዩ ዝመጽእ? ከመይ እዩ? ኣንተ ወይ ዛዝም ነይረ። ህዝባዊ ግንባር ሓደ ነገር ዝመሃረና ነገር እንተልዩ፣ ኣንነት፣ ናትካ ምንፋዕ፣ ኣነ እኮ ምባል፣ እዚአን ከነወግደን ከም ዘለና ብኣጋ ምሂሩና እዩ። ብኣጋ ምሂሩና እዩ። ትሕትና፣ ባሕሪ እዚ ታሕቲ ስለ ዘሎስ ኩሩዕ እዩ ኩሉ ግዜ። ህዱእ፣ ህዱእ ኢኻ። ስለዚ ትሕትና ካብ ህዝባዊ ግንባር ዝተምሃርናዮ እዩ። ናይ ብሓቂ ከኣ ንጥቀመሉ፣ ገለ ገለ እንተሰተኾና ከኣ ይቕረታ ንሓትት። ሓያል ኣብ ዜማ ዝስኩዕ ሜሎዲ ዝርድኦ፣ ካልኣይ ከኣ ካድር እዩ ሰሎሙን፣ ኩሉ እዩ በቃ። እዚ መን ይረኽቦ? እዚ መን ይረኽቦ? እዚ መን ይረኽቦ? እዝጊ ዝሃቦ፣ እዝጊ ዝሃቦ። ብሓቂ ሰሎሙን ድራር ግን ናይ ብሓቂ ፍሉይነቱ እንታይ እዩ? ተስፋ ዘለዎም፣ ኣዝዮም ትንቢታውያን፣ እቲ ትንቢት ከኣ ዝኸውን ተኣማሚኑ ዝጽሕፎ፣ ናይ ብሓቂ ኣብ ኩሉ ሕመረት ናይ ሰሎሙን ድራር ግጥምታቱ ዓቢ ተስፋ ዘለዎ ጽሑፍ ምዃኑ እዩ እቲ ፍሉይነቱ ማለት እዩ። እዚ ክትከታተልዎ ጽናሕኩም እዩ ናይ መመረቕታ ሕጽር ዝበለ። ዝኸበርኩም ተኸታተልቲ ናይዚ መደብ፣ ምስ EMN ኢኹም ዘለኹም። ሳብስክራይብ፣ ሼር፣ ምስ ኮመንት ኣይትረስዑ። ዝመጽእ እዋን ኣብ ሕጽር ዝበለ ግዜ ሙሉእ ትሕዝቶ ናይ መመረቕታ መርሃዊ ኣይሞተን ናባኹም ከነብሎ ኢና። ሰላም ወሰናይ፣ የቐንየለይ። ብማዕዶ ተምሳል ሻሞት ይርእ ብግህዶ። ተምሳል ሻሞት ይርእ፣ ተምሳል ሻሞት ይርእ ብግህዶ። ካብ ዝራብዕ ተብተብ ኣንጊሁ ዝህቦ፣ ናይ ተስታይ ይሓይሽ ቀትሪ ዝሰሓቦ፣ ምስ ኣለዎ መንበር ዓደቦ ኸበረ፣ ከምኦም የማስሎ ነቲ ዝደሓረ። ከዋኽብቲ ጥበብ ናረሓቑ፣ ብዝኸዱ መሊሶም ይደምቁ።